بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله። ኣይ፣ ብኢሞ ኸ ይድወል ኣሎ። እስከ ላይቭ እየ ዘለኹ። ድምፂ ይስማዕ ኣሎ ዶ ሕጂ? ኣደንጊርኩም ኣይተሓዙለይ። ይስማዕ ኣሎ ድምፂ ሕጂ? እስከ ሓደ ሓደ በሉኒ፣ ኣይረኣኽዎን። እንኳዕ ነገርኩምን እምበረ፣ ኣብኒ እንታይ ከም ዝኾነ ገለ ሚክሮፎን ኣይተበላሽዩ። ድምፂ ፅቡቕ ኣሎ? ወዓለይኩም ሰላም። ድምፂ ፅቡቕ ኣሎ? ኣይዋ፣ ፅቡቕ ይስማዕ ኣሎ? ተማም። ምኽንያቱ በቲ ሓደ ጎቦታት ትግራይ እንዳረኣኹ ክሰርሕ ኢለ ኣብኒ። ነቲ ጎቦታት ከማን ዓይንናስ ወዲቕዎ እዩ። عشان كده። ኦኬ፣ እቲ مع الأسف ድምፂ የብሉን። أهلا بكم، أهلا، أهلا وسهلا። ኣለኹም ዶ እስከ? እዚ ሕጂ ኸ መፂእ ዶ ድምፂ ከመይ ከም ዘሎ ክሪኦ በዚ እሞ። الله المستعان። ኦኬ፣ ኣለዎ እዩ ድምፂ። ፅቡቕ። ያ፣ ያ። ኦኬ፣ ከምቲ ፕሮግራም ዝሓሰብክዎ ኣይኮነን። ሕጂ እኳ ዳርጋ መስዩ ማለት እዩ። ኩላትና ስራሕ ኢና፣ ንስኻትኩም እውን ክመስየኩም ይኽእል እዩ። ብዛዕባ ምንታይ እቲ ኣርእስቲ ፅሒፈ ነይረ መስለኩም? ብዛዕባ እቲ ዘሎ ኩነታት፣ مرحبا بكم، الله يسلمك، منور بوجودكم። ብዛዕባ እቲ ዘሎ ዘጋጥም ዘሎ ኩነታት፣ ግፍዕታት ዝወርድ ዘሎ ኣብቲ ህዝብና እዩ ሓሲበ ነይረ ክዛረበሉ። ዓንተዎ ዝተዛረብኩሉ እንታይ እዩ ነይሩ? ቁርብቲ ለይ ዝጀመርኩልኩም፣ ኣብ ሓደ ላይፍ ኣትየሲ ኣጋጣሚ ብዛዕባይ ዝረብ ነይሩ እሞ ሰሚዐዮ። ሕጂ ኣብኡ ሓደ መፂኡ እንታይ እዩ ዝብል ነይሩ? እዞም ኣብ ሶሻል ሜድያ ወፂኦም ሲ ህዝብታት ከፃልኡ ወይ ድማ ከባእሱ ዝፅዕሩ ዘለዉ ኢሉ ይዛረብ ነይሩ እዩ። ንሕና ኣብ ትግራይ ዝርከብ ዘሎ ሃለውለው ናይ ኢንተርኔት ናይ ሶሻል ሜድያ ዳ እምበረይ ምንም ኣይሰማዕናን ኣይረኣናን። ኣብ ዘመናዊ ግዜ ሲ ሓቂ ተልዮም ብቪድዮ ዘየርእዩና፣ እንድሕር ግፍዒ ወሪድዎም ኮይኑ ኢሉ ተዛሪቡ ማለት እዩ። ኣብቲ ላይፍ ከምኡ ኢሉ ተዛሪቡ። እቶም ኣብ ላይፍ ዝነበሩ ምስኡ ወላ እታ መቕረቢት ፕሮግራም ናይቲ ላይፍ እውን ሓደ ዓይነት ኣተሓሳስባ ከም ዘለዎም ማለት እዩ። እንታይ እዩ ንሳ እንታይ እያ ትወቕሶም ነይራ? ኣንቱም ተጋሩ ክትኮኑ ደሊኹም ዘለኹም ሲ ፅቡቕ ገበሩኹም ዓይነት። ሕጂስ መን እዩ መን እዩ ዘባእስ ዘሎ ህዝቢ ኣነ ኣይፈልጥን። ግን እቲ ዝረኣይ ዘሎ እቲ ዘሕዝነካ፣ ካብቲ ዘሕዝነካ ንሕና ናይ ግድን ኢና ብኤርትራን ብህዝቢ ኤርትራን ክንዛረብ ኢና። ምክንያቱ ፅልእና ባእስና፣ ህዝብና ዘሰራጨዎ ዘሎ ወታደር ናይ ኤርትራ ስጋብ ዝኾነ ፈፂሙ ስጋብ ሓዲኡ ዝኸውን ጠጠው ኣይብልን እዩ ብዛዕባ እዚ ዘረባ ማለት እዩ። ናይ ግድን ሰብ ክዛረብ እዩ። እቲ ግፍዕታት ዝወርድ ዘሎ ሲ ኣብቲ ህዝቢ የለን፣ ሓሶት እዩ፣ ሶሻል ሜድያ ጥራይ እዮም ዝዛረቡ ዘለዉ ኢልካ ዘረባ ሲ እንታይ ኢኹም ኮንኩም ዘይትርእዩ ናይ ዓለም ሜድያ፣ ዘይትሰምዑ ፀቢቕኩም እንታይ ከም ዝበሃል ዘሎ፣ እንታይ ከም ዝኸይድ ዘሎ፣ በቶም ናይ ዓለማውያን ካልኦት ዓበይቲ ሃገራት ዝፅሕፍዎን ዘንብብዎን ዘለዉ ሲ ንዕኦም ኣብ ኤሮጳ እንዳተቐመጥኩም ወላ ኣብ ኣሜሪካ እንዳተቐመጥኩም ሲ ዘይትሰምዕዎም ንዓኣቶም ክትኣምኑ እንተደሊኹም። ንሕና ናትኩም ኣሚንኩም ኣይኣመንኩምን እኳ ኣይግድሰናን እዩ። ግን ዘይኮነ ዘየለ ነገር ሲ እንዳሃለወ እዚ ኩሉ እንዳተረኸበ ፀገም ሲ የለን ኢልኩም ክትዛረቡ፣ ነቲ ህዝቢ ሽግሩን ከይኣኽሎ፣ ጭንቀቱ ከይኣኽሎ፣ ግፍዒ ዝወርዶ ዘሎ ከይኣኽሎ ሲ መሊስካ ከዓ እንደገና ወላ ንሓገዝ ከይበፅሖም ወላ ብዙሕ ነገር ትፅዕርዎ ዘለኹምስ ኣነ እንታይ ዓይነት ሰባት ኢኹም ኣነ ኣይርድኣንን እዩ። ብጣዕሚ ዝገርም እዩ። ድሓር እታ ሓንቲ ካብተን ኣሕዋትና ኣትያ ተዛረበት ማለት እያ። ብዛዕባይ፣ ትርሓስ እያ እሳ ከዓ፣ ትርሓስ ድማ ብዛዕባይ ክዛረቡ ስለ ዝሰምዐቶም፣ ሱዓድ ሲ ብናይ ሃገራን ብናይ ህዝባን ተተዛረበት ማንም ብሌም ክገብራ የብሉን፣ መሰላ እዩ፣ መብታ እዩ ኢላ። የቐንየለይ፣ ብጣዕሚ ከመስግነኪ ዝደሊ ካብዚ መድረኸይ ትርሓስ። ቅድሚ ሕጂ እውን ፍዕለን ኣብዚ ናተይ መድረኽ ኣትያ ነይራ እያ። ንሳ እውን ተቓላሲት እያ፣ ንህዝባ ንሃገራ ትቃለስ ሰበይቲ ስለ ዝኾነት ትፈልጥ እያ። እቲ መብቲ ከዓ እንታይ ማለት ምዃኑ ስለ ተረድኣ ከምኡ ኢላ ማለት እዩ። ስለዚ ንዘኽበረካ ተኽብሮ፣ ንዘየኽበረካ ከዓ ወላ ሓንቲ ትገብሮን ኢኻ። በዚ ክዛረብ ደልየ ነይረን። ሸር በልዎ ኢኹም፣ ሸር በልዎ። ኣነ ከዓ ዝሰማዕክዎ ከዓ ናይ ሓፍትና ዝለኣኽዎ ናይ መድህን ዕቑባይ ዝገበረቶ ላይቭ እንድዩ። እሱ ከዓ ንዓይ ስለ ዝለኣኽሎ እዮም። ከምቲ ንዓሲ ንምንታይ ትልእኽሎ ኣለኹም? ናይ ኡስታዝ ሰዓድ ትልእኽሎ ኢላ ትዛረብ ነይራ። ኣነ እውን ንዓይ ስለ ዝለኣኽሎ እየ መፅየ ሰሚዐዮ። ኣጋጣሚ ከዓ ኣብቲ ናተይ ክዝረብ ከሎ ኡስታዝ ሰዓድ ክትብል ትርሓስ ሰሚዐያ ማለት እዩ። ስለዚ ኣነ ብጣዕሚ ገሪሙኒ ከም ዘሎ እየ ክነግረኩም ደልየ። እቲ ህዝቢ ሲ፣ እቲ ህዝቢ ኤርትራ ሲ ነቲ ህዝቢ ትግራይ ቁሩብ ትለይ ዘይሓዝነሉ እንታይ እዩ ኮይኑ ኣነ ኣይፈልጥን። እዚ ኩሉ ጭንቂ እንዳወረዶ፣ እዚ ኩሉ ብወታደራቱ፣ እዚ ኩሉ እንዳተገበረ እንከሎ ሲ፣ ንምንታይ እዩ ከምኡ ዘይስማዓኩም ዘሎ? ኣነ ማዕሮ ከምዚ ፅልኢ ሲ እንታይ የምፅኦ? ሕጂ ኣነ ዝለኣኹለይ ሰባት ነይሩ ማለት እዩ። ከስምዖ ኣይሓሰብኩን ነይረ፣ ሓቂ ሓይሽ። ምክንያቱ እዚኣቶም ሃለውለው ሓደ ሓደ ዶ ተፀሊሎም ኢልካ ክትፅለል ዝበሃል ነገር ኣሎ እንድዩ። ግን ከምኡ ከም ዘይኮነ፣ ናቶም ናይዚኦም ክልተ ሰባት ርእይቶ ጥራይ ከም ዘይኮነ፣ ብዙሓት ሰባት ከምኡ ረኣያ ከም ዘለዎም ተረዲኡኒ ማለት እዩ። ፍዕለን ከዓ ከምኡ እዩ። ምክንያቱ እቲ ዝዛረብዎ ዘለዉ፣ ኣብዚ ዝሰደዱለይ ማለት እዮም። እዚኦም ሰባት ብጣዕሚ ብሓደ ብትግርኛ እዩ፣ ሓደ ብኣምሓርኛ እዩ። ከስማዓኩም ይደሊ እየ። ምክንያቱ ክስማዕ ኣለዎ። እዚ ከምዚ ዓይነት ዘረባ ኣብቲ ኩሉ ሜዳ ከምኡ ከም ዘሎ ማለት እዩ። ስለዚ እዚኣቶም ከምዚ ኣብ ደገ ኮይኖም ከምዚ ጭከና ኣለዎም ኣዘራርብኦም። ኣብ ውሽጢ ዘለዉ ከዓ እንታይ ዓይነት ጭከና ከም ዝገብርዎ ዘለዉ ከዓ በቶም ዝተፈላለዩ ሰባት ከስማዓኩም እየ። እስከ እዚ ማይክሮፎናት ድምፅታት ሎማዓንቲ ኣበይ እዩ ዘሎ? እንታይ ከም ዝኾነ ኣይፈልጥን። هلا، السلام عليكم. ንሱ ይኮነን። السلام. እዚኣ ኣምሓርኛ እያ። እዚ ናይ ትግርኛ ንቐደም ከስማዓኩም። ሰላም እዩ። ከመይ ሰላም ድዩ? ከመይ ኣለኻ? ስለምንታይ ከ ነዚ መንግስቲ ትካትዕ ዘሎ? ነቲ ስለ ድንኪ ዘይትገብር እሱ እንታይ መልክተኪ? ኣሕዋት ኢና፣ ከም በይነ ኣሕዋት። እሞ ቻይናን ኮርያን ኣሕዋት እዮም፣ ሓደ ፍንጫ የመሳስሉ ማለት እዩ። እሞ እንግሊዝ ዝዛረብ ኣሕዋት እንተኾኑ ኣሜሪካን ኢንግላንድ ኣሕዋት ማለት ድዮም? ኣንታ በይነ ኣሕዋት። ሕውነት የብልናን። ትግራይ ትግርኛ ኣሕዋት እንተኾይኑ ወይ ደኖ ኤርትራ ግን ሸሞንተ ብሄር ኣለዋ፣ ትሽዓተ ብሄር ኣለዋ። መበል ትሽዓተ ትግርኛ እያ። ምስ ትግራዊ ኣሕዋት ትኸውን ትኽእል። በዓል ሳሆ፣ ትግረ፣ ዓፋር ገለመለ ዘርኢ የብልናን። እንታይ ኢኹም ተብሉና ዘለኹም? በዓል ናይጀርያ ከም በዓል ቻይና ከም ጓኖት ኢና ንሕና ንሪኣ ንኢትዮጵያ ማለት እዩ። ብሓፈሻ ኢትዮጵያ ማዕረ ንሪኣ። ሓቅነት እንተሃልዩኪሲ ኣብ ኣክሱም መስጊድ ኣይስራሕ፣ ኣብ ዓድኹም ናጽነት ዘኸፍልኩምስ መስጊድ ኣይስራሕ። ሕጂኹም መስጊድኩም ተቃጺልኩም ኣብ መቐለ። ኤርትራውያን ኣሕዋትና ከዓ ኣብ መዓስከር ተቐቲሎም ብሓሶት ድስቲ ሰሪቁ ዶ፣ ወተሃደር ኤርትራ በቃ እቲ ሓሶት እቲ ዘይገደፍኩሞ ገና ክትጭፍጨፉ። ገና ኣብ ርእስኹም ኣለና። ሓሶት ግደፉ። ፍሉያት ኢኹም ኣብ ዓለም ንስኹም ፍሉያት ኢኹም። ስርቂ ኣባኹም ካብ ስደተኛ ዝስረቕ ንጎህ ንጎህ 9 ዓመት እየ ነይረ ኣብ ካምፕ ኣነ። ስለ ማርያም ክብሉ ክሰርቁኻ። ኧረ ብጃኸ ብዙሕ ዛንታታት ምንዛር ነርና። ግደፉና ብጃኹም። ኣለኹም ስላማይ ስልጣን የብሉን ኣብ ትግራይ። ግን እቲ ዘርኢ ትግራይ ክትጠፍእ ኣለዎ። ሕጂ እውን ክትጠፍእ ኣለዎ። ብሓፈሻ ክትጠፍእ ኣለዎ፣ ክትጠሓን ኣለዎ። ኣብ ማሽን ማለት እዩ። ብጣዕሚ ክትጠሓን ኣለዎ። ትግራዋይ ማለት ብጣዕሚ ሕማቕ ሰብ እዩ። ፍሉይ እዩ ኣብ ዓለም ሙሉእ። ልቡ ኣይርከብ፣ ስርቂ፣ ለሚኑ ዝበልዕ፣ ለማናይ፣ ክዳኑ ዘይቅይር። ንዓና ዝተሓሰበ ቀይሕ ባሕሪ ንክትወስዱ፣ ንዓና ዝተሓሰበ ነዊሕ ዕላማ ኣባኹም ተገምጢላ። ቁሩብ ዘይትመሃሩ፣ ረብል ዓለሚን እኳ ርኢኩም እዩ፣ ኣንበጣ ሰዲዱልኩም። ኣሰብኡት መሲሎም ምርጫ ክንገብር ኢና፣ ኣቻቻቻቻ ኢልኩም። ሕጂ ንምንታይ ዳ ናብ ጉድጓድን ናብ ሱዳን ትሃድሙ? ንሱ ተሓሊሉ ትዛረበሎም ኣለኹ። ትግራይ ክትጠፍእ ኣለዎ። ኣኽ፣ ትግራይ ክትጠፍእ ኣለዎ። ጥረስ ክትጠፍእ ኣለዎ፣ ክትምሕጉግ ኣለዋ ትግራይ። ስደተኛ ኢኹም ዘለኹም፣ ካብ ዒራቕ ኢኹም መፂኹም። ስለዚ ምስ በዓል ኦሮሞ ኣምሓራ ይሕሸና፣ ባሕርና ዘይምነዩ፣ ዘይናቶም ዘይደልዩ፣ ዘይብሎም። ጥራይ ቅርሺ ሓዉ ንሓዉ ዝቀታተል ምስዚኦ። ትማሊ ይኹን እንደ ሰላም ምስ ኮነ ኣብ መንጎ ኤርትራን ኢትዮጵያን ህዝቢ ንህዝቢ ምስ ተሓወሰ ኣብ ጋሽ ባርካ ክሰርቁ ተታሒዞም ትግራዎት። በቃ ካልእ ስራሕ የብልኩም። ንስኺ ስለ ዲንኪ ግበሪ። ስለ ፖለቲካ ኣይምልክተክን እዩ። ህዝቢ እንተጠፊኡ ንምስልምና ከተሓለለክ እምበር ነቶም ኣብ ስልጣን ዘለዉ ጁንታ ክትሕለ የብላን። ሕጂ ኣብ ጉድጓድ እዩ ተሓቢኦም ዘለዉ። ኣብ ጉድጓድ። ኣየ ዓይነት ትግራይ፣ ትግራይ፣ እንታይ መሬት ኣለኩም ብጀካ ጎቦታት? ኣይ ናይ ባሕሪ ቱሪዝም በዓል ከም ጓዓል ጉድጉስም ዘለኩም። እንኳን ምስ ኣምሓሩ ዶ ተባኢስኩም ምሳና ናባና ሮኮት ትሰዱ። ኣስመራ ሚሳይል ሰዲድኩም። ንሳስ ምስዳድ ስኢንዎ ተሓቲቱ ካብ ጀዚራ። እንታይ ደኣ ክልተ ግዜ ሰዲድካ ንረሳሲ ኣይሰድድን ኢሉ። ብዝኾነ ሓንቲ ቪድዮ ክልእኽልከ። እዚ ሕጂ ዝግበር ዘሎ ቅድሚ 19 ዓመት ዝተዛረበ ዘረባ። ኤርትራ፣ ኢትዮጵያ ብኩናት ዘይኮነስ ህዝቢ ንህዝቢ ንክባላዕ ፋሕፋሕ ከብሎም ኢሉ ጅግና ኢሳያስ 1000 ዓመት የንብሮ ብሕጂ ፋሕፋሕ ኣቢልኩም ኣሎ። ኣላ ሰላም። ናይዚ ኢኮኖሚ ናይዚ ካልእ እዩ። እዚኣ ካልኣይቲ ካብ ኣምሓርኛ ሰደደትለይ ክሰምዕዋ ኢኹም። ኣሰላሙ ዓለይኩም ኡስታዝ፣ እንኳ አልልሽም። ሱዓድ ሰላም ነው? እንዴት ነሽ? ከፖለቲካ ከማነው ከዳዕዋ ወደ ፖለቲካ መሸጋገር ግን አላህ ይወደዋል ወይ? ኡስታዝ የሚለውን ስም አጥፊው። እንዴት ነው ነገሩ? እንዴት ነው ለአንድ ብሔር እንደው ሽንጥሽን ገትረሽ ስትናገሪ አላህን አትፈሪም? ይህች የምትናገሪባት ምላስ እኮ አኼራ የውመል ቂያማ እኮ መስክሪ ትባያለሽ እኮ። ምንድን ነው ሰው በሰውነቱ ነው እንጂ ማመን ያለበት። ትግራዋይ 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 ብለሽ እንዴ አላህን አትፈሪም እንዴ? ይሄን ነበር እንዴ እስከ ዛሬ ትምህርት የምንከታተልሽ የነበረው? እንደዚህ አይነት ቆሻሻ አስተሳሰብ ነበረሽ ማለት ነው። ሲጀምር አንድ ሙስሊም ሴት ደንቆሮ ብላ አትሳደብም። አንቺ ግን ደንቆሮ ደንቆሮ እያልሽ ስትሳደቢያቸው ነበር። እኔ ኤርትራዊት ነኝ፣ አልሐምዱሊላህ። አምቼ በሆንም ኤርትራዊት ነኝ። ላኪን እኔ ሰው ስለሆንኩ ብቻ ኢትዮጵያ አማራው መተከል ሲገደል፣ ማይካድራ ላይ ኦሮሞዎች እንደዛ እስኪገደሉ ሰው በመሆኔ ብቻ ነበር ማዝነው። እንደኛ አይነት ጃሂሎች፣ የጃሂል ሙእሚን እንደኛ አይነቶቹ ነን። ወላሂ አላህን የምንፈራው እንደናንተ አይነቱ። አንድ ደግሞ አለ አጁዝ፣ ጸጉሩ ጺም ያለው ነጭ ጸጉር ያለው ልክ እንዳንቺ ዘረኝነትን የሚሰብክ። አረ አላህን ፍሩ። አረ አኽረት ዘመን ነው ያለነው። አረ በሰውነቱ እንደው ሰው በሰውነቱ ለአንድ ብሔር እነዚህ ጁንታዎቹ ምንድን ነው ያደረጉት? አረ አላህን ፍሩ። ብልዓክስ አንቺ ስለ መስጊድ ነበር መናገር የነበረብሽ። ስለ አክሱም መስጊድ ነበር መናገር የነበረብሽ። እነዚህ ምድረ ሰካራ ሙረበላ የበሰበሱ ሽማግሌዎች እንደዛ ሰው አሰቃይተው እኛ ኤርትራውያኖችን ሌላ ቦታ አትሄጂ፣ እኛ ኤርትራውያኖችን በማናቀው ነገር የአይናችሁ ከለር አላማረንም ተብለን ቤታችን ንብረታችን ተቀምተን የተባረር ነው። እንደነዚህ አይነቶቹን ወገነሽ ስትናገሪ ሱብሃነላህ፣ እንደው አላህን አትፈሪም? እንደው አላህን አትፈሪም? አንቺ እንደዚህ ዘረኛ ነሽ። ላሐውላ ወላ ቁወተ ኢላ ቢላህ። እንደው አላህ ህዲያ ይስጥሽ። ወላሂ እኔ ደፍሬ ለመጀመሪያ ጊዜ ደፍሬ ስናገርሽ ስደውልልሽ አሰላሙ አለይኩም ብልሽም ስደውልልሽም አላነሳሽም። እኔ ካሁን በኋላም ያንቺንም ኢንሻአላህ አልሰማም፣ ብሎክ አረግሻለሁኝ። ግን አላህ ህዲያ ይስጥሽ። ለዩቱብ ገንዘብ ብለሽ ከሆነ ወይ እነሱ የሚሰጡሽ ገንዘብ ከሆነ ሱም ነው። ወላሂ እንደው ነገ ጠዋት ትጠይቂያለሽ። ሰው በመሆን የሰው ልጅ እንዲህ እየታረደ እንደ በግ እኛ እንኳ በግ ሲታረድ እንኳ ቤታችሁ ግቡ ነበር የምንባለው። አንቺ እንደ በግ እኮ ነው የሚታረዱት መተከል። እንደው እውነት እውነት ሙስሊም እውነት ሐቂቀኛ ኡስታዝ ከሆንሽ ስለ መተከል እንኳ ብትናገሪ ምን አለበት? ስለ ማይካድራ ስለተጨፈጨፉት ትግራይም ይሁን አማራም ይሁን ብዘይገድስ አንቺ ለአንድ ብሔር ብቻ፣ አንቺ ዘረኝነት እኮ ጥንብ ነው ብለው እኮ ነው ያስተማሩ ነቢያችን ዓለይሂ ሰላቱ ወሰላም። እንደናንተ አይነቶችን ታዲያ እንዴት ብለን ነው የምንማረው ጥሩ ነገር? አላህን አትፈሩም እንዴ? አንቺም አንድ ደግሞ ሽማግሌ አለ። ኢንሻአላህ ማን ነው ይሄ ጆሃር ፕሬዚዳንት ይሆናል እያለ የሚናገር ለኽባጥ ሽማግሌ ደግሞ አለ። ወይ እስልምናችንን አታሰድቡብን። ምን አይነት ጉዶች ናቸው? ምን አይነት ጉዶች ናቸው? ኧረ በአላህ፣ ኧረ በአላህ፣ ነገ እቺ የምትናገሪባት ምላስሽ ነገ ጠዋት አኼራ ላይ ታስጠይቅሻለች። ለአንድ ዘር ብቻ ቁመሽ የምትናገሪው፣ እውነተኛ ሐቂቀኛ ሐቂቃ ሙስሊም ሐቂቃ ኡስታዝ ከሆንሽ ስለማንም ህይወት በዘር ሳይሆን ሰው በመሆኑ ብቻ፣ ኢቭን ክርስቲያን እንኳ ቢሆን ያለ አግባብ ከተገደለ እንኳ ብትናገሪበት ነው አጅር የምታገኙ። እንደነዚህ አይነት ወረበላ ዱርዬ ሰካራም ሰርተው የሄዱትን እያወቃችሁ እንደገና ሽንጣችሁን ግትራችሁ፣ የሚሰጧችሁ ብር ስላለ ነው ይገባናል። እና አንቺ እና ድሃነቱን እንኳ ኤርትራዊነታቸውን ከኤርትራዊ ሆነው ልዕሊ አጋሜ ሆነው ሲናገሩ እየሰማናቸው ነው። ገንዘብ የማይሰራው ነገር የለም። ወይ ደግሞ በዩቱብ የምትሸቅዩ ሆሆሆሆ። እኔ እርግጠኛ ነኝ ከ40 ከ50 እንደው በዛ ቢባል ከ100 ሰው በላይ የሚያይሽ የለም። ሰካራ ሙረበል የሰው ልጅ፣ ኧረ በአላህ ኧረ። አሁን ዘረኝነትን ስታንጸባርቂ ግን ኢቭን 400፣ 500 ሰው ማየት ጀመረ። ይሄ ግን እሳት ነው ላንቺ። ይሄ እየቀበጣጠርሽ ገንዘብ እንትን የምትይው የምትሰበስቢው እሳት ነው። ትልቅ ሰው ነሽ። እኔ እንደዚህ መናገር አይገባኝም ነበር። ሃይማኖቴ ስላስደፈርሽ ነው። ሃይማኖቴ ስላስደፈርሽ ነው እኔም የደፈርኩሽ። እንደኛ አይነት ጃሂል አላህን ይፈራል። እንደው የአላህ ፍራቻ አለን። እንደናንተ አይነቱ አደናጋሪ፣ እንደናንተ አይነቱ አደናጋሪ። አንቺ ስለ አክሱም መስጊድ አትከራከሪም እንዴ? አንቺ ምን ጉር ነሽ? ላሐውለ ወላ ቁወተ ኢላ ቢላህ። ቤቤቤቤ እኔ ኢሞም ነበርሽ ብሎክ አድርጌሻለሁ። በዚህም ብሎክ እንዳትመጭብኝ። ባለጌ ነሽ፣ ባለጌ አይገልጽሽም። አንቺ ኮመንቱን እስኪ እይ። በዚህ እድሜ ስትሰደቢ ትንሽ በዘረኝነትሽ እኮ ነው። ሙስሊሞች እኮ ናቸው የሚሰርቡሽ። አንቺ ግን በዘር ኤርትራዊ፣ አንቺ ግን በዘር ነው የሄድሽው። ለምን? ዘረኛ ስለሆንሽ። ሙስሊሞች ረቢ ረቢ ህዲያ ይስጥሽ። አላህን አትፈሪም ወይ? ኡስታዝ ከኡስታዝ ኡስታዝ ጁንታ ኡስታዝ ሆንሽ። ረቢ ፍርሒ፣ ድሕር ጽባሕ ትሕተቲ ኢኺ፣ ንረቢ ዘይትፈርሒ ምናምን እያሉ እየጻፉልሽ ነው። አንቺ ግን የሚሰጡሽ ገንዘብ አለ። በእርግጠኝነትም እኔ ያላየሁትን አልናገርም። እንዳንቺ አይደለሁም። የጃሂል ሙእሚን ነኝ እኔ። ጃሂል ሆኜ አላህን በጣም የምፈራ ነኝ። አልሐምዱሊላህ። እንደናንተ ያ ሽማግሌና አንቺ ሐስቡነላህ ወኒዕመል ወኪል። እኔ በህይወቴ በህይወቴ እኔ እንደዚህ የሚያደናግር ሰው አይቼ አላቅም። እንዴት ያላችሁ ጉደኞች፣ ጉደኞች ደግሞ የምትጣበቁላቸው እኮ እንደው ደህነኛ ጤነኞች በሆኑ፣ ግን ኢትዮጵያን ድፍን ኢትዮጵያን አስለቅሰው የሄዱትን ለእነሱ ነው እኮ የምትጣበቁላቸው ያላችሁ። አላህን አትፈሩም? ስለ ዲናችሁ አታወሩም? አንቺ ስለ አክሱም መስጊድ መናገር ሲገባሽ እናንተ ህግደፋውያን፣ ሐስቡናላህ ወኒዕመል ወኪል። አንቺ ለተናገርሽው እንትን አልላትም። እኔ ግን እንደ አንድ ሙስሊም አይቼ ማለፍ ስለሌለብኝ ነው የምነግርሽ። እንደ አንድ ሙስሊም ለምን እስኪ አንድ ልጨርሰውና ግን ኢትዮጵያን እስኪ لو سمحت ሓንሳይ ትደውል። ላይቭ ላይ ደግሞ አስተላልፊው። ሰሚራ ኢብራሂም ነኝ። ስለፈቅድሽ እባክህ። ተወልጄ ያደኩኝ ኤርትራዊት ነኝ። የአይንሽ ከለር አላማረኝም ተብዬ የተባረርኩኝ ነኝ። ዱልዱል ኤርትራዊት። ግን እኔ ሰው ስለሆንኩኝ ነው። ግን ለአማራው፣ ለኦሮሞ፣ ለደቡቡ፣ ለቤሻንጉሉ የማዝነው ሰው ስለሆንኩ ነው እንጂ ስለ ኢትዮጵያ አግብቶኝ አይደለም። እኔ በዘር አላምንም። እንደናንተ አይነት ቆሻሻ ስብዕና የለኝም። አንቺ አላ ሓንሳ ኣይተለይ ክድውለልኪ እየ ስቲ፣ ሓንሳ ኣይተለይ። እዚኣ ይስጥሽ። ትወዳእ። አረ ምንድን ነው ትወዳእ እየ ሓንሳ። ያንቀለቀለሽ? አረ ዩቱብ ላይ የምትሸቅይ ከሆነ ጥሩ ነገር ተናግረሽ፣ በአፍሽ ጥሩ ነገር ተናግረሽ ሸቅይ። እነዚህ ጁንታዎች የሚሰጡሽ ከሆነ ደግሞ እንደው ዘረኝነትን ሳይሆን ስለ መስጊድ ተናገሪ። አረ ገንዘብ ያልቃል፣ ሓንሳ ኣይተለይ። ውበት ይረግፋል። ወይስ ኣይሰርሕን ዘሎ? ዱንያም ሞት እኮ አለ። ቀሪበ ሓንሳ አረ ኣይተለይ። አላህን ፈሪ፣ እንደው አላህን ፈሪ። እች ቃሌ ራሷ ከባድ ናት። አላህን ፈሪ። ከዘረኝነት ውጪ ህፃናቶች፣ ነፍሰ ጡሮች በቀስት እየተገደሉ እንደ በግ እየታረዱ፣ አንቺ እውነተኛ ሐቂቃ ሙስሊም ኡስታዝ ከሆንሽ ለምንድን ነው ለእነሱ ያልጾምሽላቸው? አማራ ስለሆኑ? አዎ አማራ ስለሆኑ ነው አይደለ? አላህ እንደናንተ አይነት አደናጋሪ ኡስታዞችን አላህ ይንቀልልን። አንቺ ዱንያ ላይ እንዲህ የምትናገሪያት ምላስሽ አኼራ ላይ ደግሞ እንደዛ ምስክር ትባያለሽ። ከአንቺ በላይ ባላቅም፣ ኧረ አንቺ አታቂም። ባታቂ ነው እንጂ ዘረኝነት የገባሽው። አስተግፊሩላህ አልዓዚም። ኧረ አላህ ይንዓልሽ። ያ ወዲኣ ኣላ። መጠረሽታ ላዕና ገይራ ኣላ። ድምፂ የብሉን ድዩ ዋላስ? አላህ ይንዓልሽ። ኦኬ፣ ድምፂ ኣሎ፣ ፅቡቅ ኣሎ። ወዲኣ ኣላ። መጠረሽታ ላዕና ገይራ ኣላ። ድምፂ የብሉን ድዩ ዋላስ? አላህ ይንዓልሽ። ኦኬ፣ ድምፂ ኣሎ፣ ፅቡቅ ኣሎ። ወዲኣ ኣላ። መጠረሽታ ላዕና ገይራ ኣላ። ድምፂ የብሉን ድዩ ዋላስ? ኦኬ። ሓንሳ ኣይትለይ እሞ። እስኪ። ኣሎ። ኣሎ፣ ሰላም ዓለይኩም። وعليكم السلام. ማዕለሽ፣ ሰሚዕኺ ዶ ድምፂ? ኣነ ክስማዕ ዝደለኽዎ ንምንታይ መስለኪ? ክስማዕ ዝደለኽዎ እዚ ክልተ ድምፂ ንምንታይ መስለኪ? እቲ ዝግበር ዘሎ ግፍዒ ኣብ ትግራይ በዞም ወታደራት ኤርትራ፣ እተን ዝዛረብኦ ዘለዋ ደቂ ኣንስትዮ፣ ደቂ ተባዕትዮ፣ ቤተሰቦም ረኺቦም ብዙሕ ግፍዕታት ዝወርድ ዘሎ ሲ ማዕረ ክንደየናይ ጽልኢ ከም ዘለዎም፣ እቲ ጽልኢ ሲ ስጋብ ክንደየናይ እንድዒ ትዕጾ ትብል ኣላ እዚኣ ናተይ ታሽሙ ኣፕ። ይረኣይ ኣሎ፣ ጽቡቕ ይረኣይ ኣሎ። እስኪ እዚ ኣይከይድን ዘሎ። ኣለኹም ዶ? ይረኣይ ኣሎ ስቲ? ጽቡቕ ይኸይድ ኣሎ? እስኪ ራእዮም ናትኪ፣ ኣብዚ ናተይ ጠጠው ይብሉ። ስቲል ኣለኹም ላይፍ? ኦኬ። ሕራይ። ሕጂ ሲ፣ ኣይዋ። እንታይ ኣላ? ኣነ እኮ ፍርቂ ኣትየ፣ እቲ ወዲ እንዳተዛረበ ፍርቂ ኣትየ ሕረኹ። ኦኬ፣ ኦኬ። ይስማዓኪ ኣሎ? ስማዓኪ ኣሎ? እዋ ኣሎ ላይፍ። ሕጂ ሲ፣ እቲ ሃደፍ ንምንታይ ዘምጻኽዎ? ቀዳማይ ነገር እቲ ኣረኣእያ ዘለዎም እዞም ሰባት እዚኦም፣ ኣባና ዘለዎም ኣረኣእያ ከም ዝሰማዕክዮ ኢኺ። ናይቲ ወዲ እውን ብዙሕ እዩ ተዛሪቡ። ናይዚኣ ጓል ድማ ብዘይግድስ ብዛዕባ ናተይ ትብሎ ዘላ ግን፣ እቲ ቅሬታ ሒዞሞ ዘለዉ፣ ኣብቲ ውሽጦም እቲ ጽልኢ ሒዞሞ ዘለዉ፣ እዚ ኣብ ኮመን እዩ፣ ኣብ ኩሉ ዳርጋ ኩሉ ሰብ ክንብሎ ከቢድ እዩ፣ ግን ኣብ ብዙሕ ሰብ ከምኡ ረኣያ ስለ ዘሎ ሲ ንምንታይ ማዕረ ከምዚ ኮይኑ ዘሎ? እዚ እቲ ግፍዒ ዝወርድ ዘሎ ኣብ ትግራይ ከዓ ማዕረ ከምኡ ጽልኢ ስለ ዝሓዚኦም እዚ ዝነግሩና ዘለዉ፣ የለን ኢሎም ሕጂ ዝዛረቡ ዘለዉ። ወላሂ ብጣዕሚ ብጣዕሚ ዘስካሕክሕ ጉዳያት እዩ ዝርከብ ዘሎ። ኣሕዋተን ዝሞትወን፣ ቤተሰበን ዝሞትወን፣ ሰለስተ ደቂ ሓወን ዝሞትወን፣ ክንደይ እሞ፣ ክንደይ፣ ክንደይ እሞ ኢልካ ኢኻ ክትዛረብ? ማዕረ 20 ሰብኣይ ንሓንቲ ሰበይቲ ክደፍርዋ ከለዉ፣ በዓል መን ከም ዝደፍርወን ዘለዉ ከዓ፣ በዓል እንታይ ከም ምዃኑ ከዓ ይዝረብ ኣሎ። ሕጂ ሲ እንታይ ኣለኪ እስኺ ሲ ብዛዕባ እዚ ዝበለቶ፣ ሰማዕክዮ ሲ፣ እንታይ መልሲ ኣለኪ? እንታይ ርእይቶ ኣለኪ? ምኽንያቱ፣ ሓደ ሰብሲ ብናይ ሃገሩን ብናይ ህዝቡን ተዛሪቡ ስለ ዝዛረብ ዘሎስ ዘርእኛ ዘግብሮ ምኽንያት እንታይ እዩ? ካልኣይ ድማ ኣነ ኣብ ግፍዒ ዝወርድ ዘሎ ህዝቢ ዳ እየ ዝዛረብ ዘለኹ እምበር ማንም ናይ ማንም ግፍዒ ደስ ኣይብለንን። ግን ኣብቲ ኣነ ናይ ግፍዒ ህዝቢ ትግራይ ዝወርድ ዘሎ ምስ ሰማዕኹ ወፅየ ተዛሪበ ማለት እዩ። በቲ ናተይ ቀረባ ስለ ዝኾነ፣ በቲ እቲ ወረ ትኽክል ስለ ዝኾነ፣ ናይ ካልእ ሰሚዐ ሱቕ ዝብል ኣይኮንኩን። ኣብቲ ሶሻል ሜድያ ዘይነበርኩሉ ግዜ ምንም ክገብር ኣይክእልን እየ። ግን ኣብታ ዘለኹዋ ግዜ ግን እዚ ካብቲ ዳዕዋ ከም ዘይወፀ፣ እዛ ሓፍትና ትብል ዘላ እስልምናና ኣይተፅርፍልና ትብለኒ ኣላ። ኣነ ከዓ ናይ ባዕለይ እስልምና እዩ። እዚ እስልምና ንኩሉ ሰብ ዝምልከት ስለ ዝኾነ ካብ እስልምና ወፂአ ክዛረብ ኣይተዛረብኩን እየ ክብል ደልየ። ሕጂስ እንታይ ርእይቶ ኣለኪ እስኺ ስቲ? ማዕሉማት ንስኺ እውን ስለ ዘለኪ እስኪ ንገርና። ንሳ ሕጂ መሰለን እስልምናና ኣይተፅርፊ ዝበሃል ዘረባ ክትዛረብ ከላ እዚ ንዓኣ ክመሰል እዚ ሕጂ ዝመፁ እስልምናና ማለት እስልምና ናታ እስልምና ካብ መን ወሲዳ ትስለም ርእሳ ኣስለን ካብ ትግራይ እኮ ወሲዳ። ያዕኒ ቅድሚኣ እስልምና ንፈልጦ፣ ቅድሚኣ ዲን ንፈልጦ፣ ቅድሚኣ ዝኸፍእን ዝሕምቕን ዘረባ ንፈልጦ ንሕና ንፈልጦ ኣኽቢርና ነርና ኢና። ኣኽቢርና ብሄር ብሄረሰብ ተኸቢሮም ቅድሚ ህዝብና መንግስትን ኣኽቢሮም 3 ዓመት ሙሉእ ድምፆም ኣስሚዖምሎም። ንእየ ብሄረሰብ ካብ ኦሮሞ ትሒዝኪ፣ ካብ ናይ ጎንደር ትሒዝኪ፣ ፍላሻ ናይ ጎንደር ትሒዝኪ ተዘሊሞም ኢሎም ተዛሪቦም። ጉሙዝ ተዛሪቦም ኢሎም ተዛሪቦም። 3 ዓመት ሙሉእ ብቴሌቪዥን ትግራይ ዓዕ ክበሃል ከሎ ኣበይ ነራ እዚኣ? ኣበይ ነራ? ተዛሪብና ኢና ዘይተዛረብና ኣይኮና። ኩሉ ተዛሪቡ እዩ። ኩሉ ትግራዋይ ብሄር ብሄረሰብ ይውፃዕ ኣሎ ኢሉ ተዛሪቡ እዩ። ሰምዖ ደለ ስምዓዮ ንሳት መንግስታት ዝኒሄ መንግስታት እስምዓዮ እምበር ንሕና ተጋሩ ካብ ተጋሩ መጠን ተዛሪብና ኢና። ዘርኢ ንበይንና ፈሊና ኣይተዳፍዕና። ሕጂ ግን ንበይንና በላ ስለ ዝመፀና እውን ንበይንና ንዛረብ ኣለና። ንበይንና ተዛሪብና፣ ንበይንና ተዘሊምና፣ ንበይንና ተወቂዕና። ኤግዛክት። ተወቂዕና ንበይንና። ህዝቢ ኢትዮጵያ ይረድአና፣ ህዝቢ ኤርትራ ይረድአና ኮይና ንብል ዘለና ንሕና። እዚኣ እኳ እታ መልሲ ናትኪ። ኤግዛክት ሰኣ። ህዝቢ ኢትዮጵያ ይደብደበ ይበልኪ፣ ህዝቢ ኦሮሞ ይደብደበ ይበልኪ። ሓቢርና ክንጭፍጨፍ ከለና እኮ በይኖም ክጭፍጨፉ ከለዉ ኢልና እኮ ኢና ኩሌና ተዛሪብና እኮ ኢና። ጉሙዝ ይሞቱ ኣለዉ ኢልና። እቶም ቀተልቲ ድማ መን እዩ ቀቲሉሎም? ወያነ ቀቲልዎም እንዳበለ ዘታሎም ዝውዕል ባዕሎም ኣይኮኑን ዝቐትልዎ ነበሩ። ፌደራል ዘይኮነ ዝቐትሎ ነበሩ። እንዲ ቀትሉ መንግስቲ ቀትልዎም። መንግስቲ ዝቐትሎ ምዃኑ ንቐደም ፈሊጣ ትዛረብ። ንሕና ይቀትና ንሕና ሲ ቴሌቪዥን ትግራይ ዓዕ ትብል ነራ 4 ዓመት ሙሉእ ህዝቢ ኢትዮጵያ ብሄር ብሄረሰብ ተደፊሩ ኢና። ቅድሚ ንሳ ምኽባራ ወያነ ህዝቢ ዘኽበረ ህዝቢ ዘኽበረ መንግስቲ ነበሩ። 27 ዓመት ኣኽቢሩ ብሄር ብሄረሰብ ኣኽቢሩ ዝነብር መንግስቲ ደኣ ነበሩ እምበር ሰካራም ኣይኮነ ዕዋል ኣይኮነ መንግስትና። ዕውልን ኣፍናታ ደኣ ትፍጥ መንግስቲ ተልዋ። እንድዕላ። ካልኣይ ድማ ንዓኺ ውስታዛ ኢለ ይብለክን ትብል ዘላ እማ እንድሕር ትኽክል ኣልዋ ኮይኑ ኣብኡ ኣለዎ እንዳ ኣፍልጦ ዝሓዘ መፍትሒ ሞ ትዛረቦ እስኪ። እስላማይ ዘይኮነን እዩ ንሱ። ኣስላም ክንቅጥቀጥ ስቕ ዝበለ ኣፍልጦ ጠቂዑ ኪድ ትጋሩ ይደብዱ ኢሉ ኣፍልጦ ዝሓዘ ምስ መከላከያ ኮይኑ። እዋ ደጊፋቶ ስለ ዝደግፈቶ እኮ እያ። እሳ እውን ሕጂ እኮ ወለድና ተወቂዖምና ኢልኪ ክትዛረብ ዘለኺ፣ ህዝበይ ተወቂዑ ኢልኪ ክትዛረብኩ እምበር ፈሊጥኪ ብሄር ብሄረሰብ ይወቃዕ ኢልኪ ኣፍ ልቢ ከደሒትኪ ኢኺ ስኸይ። ወሪድኒ። እቶም ኣፍ ልቦም ዝሓዙ ትግራይ ትደብድብ ኢላ ከይዳ ትዛረቦም ኣቕሽቶም ወላ ፈቃሪኦም እስኪ ትዛረቦም መፍትኦም መፍትሒ መር ዘይኮነ እንታይ እዩ ዝሰይድ ዘሎ ርእያ ንስእሊ። ኣረ ኩሉ ብምሉእ ፌስቡክ ዓለም ምሉእ ርእይዎ እንድዩ። እንድሕር ናይ ዲን ፍልጠት ኮይና ትኸይድ እስኪ ትዛረቦም በዓል ያሲን ኑር እስኪ ትዛረቦም። ካብኣቶም ዕለማ ደለ እዩ። እንድሕር ሓሻኽር ኮይኖም ዘለዉ ናይ ብልጽግና። ንሕና እኮ ዓድና ኢና ብልጽግና እቶም ዝዳፍዑ ዘለዉ ዲን ዘለዉ በዓል ያሲን ኑሩ ዘበክራሕ ትኸድ እስልምና ኣይኮነን እዩ ዝውቃዕ ዘሎ። ትኸይድ ትበሎም ንጉምዝ ክውቅዑ ከለዉ፣ ትኸይድ ትበሎ ዓፋር ክጥቅጠቅ ክባበ ክርስቶስ ይደግፍ ዓፋሩ። ሽዑ ብሄረሰብ ክበሃል ወይ ብሄረኛ ኢኻ ክበሃል። ኩሉ ነናቱ ይድግፍ። ናይ ግድን። ወፂ ሓግዝና ዝበልና የብልና። ንሕና ባዕልትና ብቐልጥምና ዓድና ንውጥ። ሓግዝና ደልና እያ ኢና ንሕና። ውስታዛ የለክን ትብለክን። ውስታዛ እኮ ሰብ የበትክን። ዕልምኽን ፍልጠትክን ምሁርኽን እዩ ሽልሙኪ። ሰኣን ፍልጠት ሃገር። ካልኣይ ድማ ኣብኡ ጆምና ክትብል ከላ ለውጢ ሰደደ መሪፃ ዓደይዳ ዓዲ ዝሰደደ ኣብ ውፃእ ወይ ወፃእ ዓዲ ዓዲ ማ ተውፂኡ ክፅያ ኣብ ሰራሕ ለውፃእ ይበሃል። ኣደብ ዝተረኽቡ ገይሮም እዮም። ጥርዖም ጥይቓት ኤርትራውያን። ጥይቖት ልዕሊ ፃሕሊ ዝሰብሩ ሰብ። ኣብ ዞባ ልዕሊ ወታደር ኢሎም እቲ ፃሕሊ ናይ ትግራዋይ ሸኑ ንሳቶም። ጓለይ ጉዳማት ንቡር ዘይብሎም ናይ ወታደርነት ስነ ስርዓት እኳ ዘይፈልጡ። ክዋግኡ ደይኮኑ እዮም። ክዋግኡ እንተመፂኦም ምስ ወያነ፣ ምስ ወያነ ዘይዋግኡ ንህዝቢ ትግራይ ዝጥፍጥፉ ዝውዕሉ ዘለዉ። ንኦም ንሳ ኣቤት ትበሎም ድሕሪ ዝበሃል ዝኾነ። ዔብ ትበሎም ንዕኦም፣ ዓገብ ትበሎም ንዕኦም። ኣይኮነን ዓገብ ትብለካ። ዓገብ እንታይ እዩ? ኣቦይ እውን ኣቦይ ኣለዉ ዝተዛረብክስ ዘርኢ ፈሊኻ ኢላትኪ። ንዓ ክኽብር፣ እታ ዘርኢ ክኽብር። ፅንሒ፣ ጠጠው ኢላ ኣላ። ሓንሳእ ይትለይ እስኪ ካልኣይ ከብላ እምበሪ ጠጠው ኢላ ኣላ። እንታይ ከም ዝኾነት ሓንሳእ ይትለይ። ሎማዓንቲ እቲ ቴክኖሎጂ ኩሉ ተባላሽዩና እንታይ ከም ዝኾነ ኣይፈልጥን። ሓንሳእ ይትለይ። ኮላፕሳት ኮይኑ። እስከ እዚኣ ሓንቲ።